ዕላል ምስ ከዋኽብቲ ወለዶይ። ዕላል ምስ ከዋኽብቲ ወለዶይ። ሰላም ሰላም ዝኸበርኩም ተኸታተልትና፣ እዚ መደብ እዚ ዕላል ምስ ከዋኽብቲ ወለዶ እዩ ካብ ስታር ኢንተርቴይንመንት። ዝኸበርኩም ተኸታተልትና፣ ደጊምና ሰላምታና እንዳቕረብና፣ ናይ ሎሚ ዕዱም ጋሻና ከምቲ ልሙድ ኣብ ዓንኬል ጥበብ ዘሎ ጋሻ የቐሪበልኩም ዘለኹ። ዝያዳ ከዓኒ ባዕሉ ከላልየና እዩ። ኣሌክስ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ኣሌክሳንደር ኣማኑኤል ይበሃል። ኣብ ስነ ጥበብ እየ ዝነጥፍ። ጽቡቕ። ሕራይ ዝኸበርኩም ተኸታተልትና፣ ደራስን ዳይሬክተርን ኣሌክሳንደር ኣማኑኤል እዩ ምሳና ዘሎ። እስኪ ኣሌክስ፣ ብኸመይ ኢኻ፣ መዓስ ኢኻ ናብ ጥበብ ዓለም ኣቲኻ? ኦኬ፣ ኣብ ተምሃራይ ናይ ጁኒየር ተምሃራይ ከለኹ እዩ ኣብኡ ዝስራሕ ዝነበረ ናይ ስቴጅ ድራማ ገለ ይዕዘብ ነይረ። ዝከረኒ ቆልዑ ሸዊት ኣብኡ መፂኦም የርእዩና ገለ ዝነበረሉ ግዜ ናይ ኢሳያስ ፀጋይ ገለ ሽዑ ግዜ እዩ ቲያትር ደስ ዝብለኒ ማለት እዩ። ካብኡ ፊልም ብንርእየሉ ሂንዲ ፊልም ገለ ብኸምስታት እየ ናብ ስነ ጥበብ ኣትየ። ግን ሰከንደሪ ስኩል ዝያዳ ማለት እዩ ኣብ ቲያትር ክነጥፍ ጀሚረ። ካብኡ ናብ ሃማማቴ ይካዋር ዝብል ጉጅለ ባህሊ ምስ በዓል ነጃት ነስረዲን፣ ፊሊሞን ፊጎ ገለ ዝነበረሉ ግዜ ኣብኡ ንኣሽቱ ንኣሽቱ ድራማት ክሰርሕ ክዋሳእ ገለ ኢለ እየ ጀሚረ። ካብኡ ናብ ቤት ትምህርቲ ሰከንደሪ ስኩል እንዳተምሃርኩ ሓላይ ተምሃራይ ከለኹ ኣብ ሓላይ ተምሃራይ ናይንዝ ግሬድ ገለ ከለኹ ዝከረኒ ተዋሳኢ ንምዃን በቃ ፌመስ ተዋሳኢ ምዃን ገለ እየ ዝሓስብ ደስ ዝብለኒ ነበረሉ ግዜ። ካብኡ ናብ 10th ግሬድ ክሓልፍ ከለኹ ብምሉኦም ኣብኡ ዝነበሩ ጸሓፍቲ ገለመለ 11 ዝወዲኦም ስለ ዝሰገሩ ዋላ ሓደ ደራሲ ክህሉ ኣይከኣለን። ካብኡ ተበጊሰ ኣነ ክጽሕፍ እኽእል ዶ ኢለ ነብሰይ ክፍትሻ ጀሚረ፣ ምንባብ ጀሚረ፣ ፊልም ምርኣይ ጀሚረ ገለ። ድሕሪኡ ሓሲበ በቃ ነዚ ሞያስ ደንጊጹ ክጽሕፈለይ ዝኽእል መን ኣሎ ገለ ዝብል ሓሳባት መጺኒ። ደንግጹለይ ትብል ናይ ስቴጅ ድራማ ባዕለይ ጽሒፈያ። ንነብሰይ ሜን ኣክተር ገይረ ገለ እየ ጽሒፈያ። ኣርእስታ እውን ደንግጹለይ በቲ ጥበብ እያ በቃ ነይራ። ጽቡቕ ተራ እያ ገለ ኣብኡ ቲያትር ሰሪሕና ኣብ ሓላይ ቤት ትምህርቲ ከለና ማለት እዩ። እዚ እዩ። ሕራይ ኣሌክስ፣ ከምዚ ኣቐዲምካ ክትገልጸለይ ዝጸናሕካ ካብ ቤት ትምህርትታት ናይ ሰከንደሪ ታሽ እንዳገበርካ መጺኻ ናይ መድረኽ ቲያትራት እናሰራሕካ ዳሕራይ ደንግጹለይ ትብል ስራሕ ሰሪሕካ። ብድሕሪኡ ከመይ ማዕቢሉ፣ ከመይ ናህሪ ተኣሽሙ ገይሩ? ፊልምታት ትርኢ ነይርካ፣ ምስ ፊልምታት ዘለካ ፍቕሪ ገለገለ ንእሽተይ ገሊጽካልና። ዳሕራይ እንታይ ስራሕ ሰሪሕካ? እንታይ ትምህርቲ ኢኻ ተማሂርካ? ኦኬ። እወ፣ ኣብ ሽዑ ኣብቲ ቤት ትምህርቲ እንዳሰራሕና ከለና ምስ ምኩራት ሰባት ክላለ ጀሚረ። ኣብኡ ኣብ ስነ ጥበብ ዝነጥፉ፣ ትዝክር ኢኻ፣ ንስኻ እውን ሓደ ካብቶም ዝነበርካዮ ግዜ ኢኻ ትመጸና ነይርካ ገለ። በዓል ዳዊት እዮብ፣ ዕቑባይ እምባየ ዓቃ፣ በቃ ደስ ዝብሉ ስነ ጥበባውያን ነይሮም፣ በዓል ወዲ ዘሞ ገለ ዝክሮም ኢኻ። ካብኡ ተበጊሱ በቃ ነንሕድሕድካ እንዳተዋሃብካ ገለ ሽዑ ድፍረት ከምጽእ ጀሚረ ኣብ ኣርት ገለ። ከምዚ ሳይለንት እየ ነይረ፣ በይነይ ይኸይድ ይጽሕፍ ገለ ገለ እየ ነይረ ሽዑ። ፊልም ርኢ በይነይ ሲኔማ ኣቱ ገለ ገለ ነይረ። ሲኔማ ኣዝመራ ከይደ ናይ ስቴጅ ድራማ ይርኢ ገለ ዝነበርኩሉ ግዜ እዩ ነይሩ። ሰባት ክላለ ጀሚረ ገለ ሽዑ ኣብቲ ቤት ትምህርቲ ቤላ ስራሕ ክንሰርሕ ጀሚርና። እዝከረኒ ሽዑ ኣብ ቤት ትምህርቲ ኮፍ ኢለ ከለኹ፣ ከምዚ በይነይ ኮፍ ስለ ዝብል ዝነበርኩ፣ ሓደ ዓርክና ነይሩ መራዊ ዝበሃል መፂኡ፣ "እንታይ ኢኻ እስኻ ኩሉ ግዜ ስቕ ትብል? ንምንታይ ኢኻ ደይትሕጎስ?" ገለ ገለ ዝብለኒ ዝብል ሓሳባት ኣልዒልለይ። ከምኡ ኢልኒ ኸይዱስ፣ ዓለምሲ ሓጎስ ድያ ስቕቲ እያ ገለ ገለ ትብል። ካብኡ ተበጊሰ ቃልሲ ኣእምሮ ትብል ድራማ፣ ክልተ ሰባት ጓልን ወድንሲ ካብ ሓንቲ እታ ኦቫል ናይ ዓለም ገለ ወፂኦም ነይሮምስ ከም ብሓድሽ ናብ ዓለም ይምለሱ እሞ ጓልን ወድን ንዓለም ክፍትሽዋ ጅምሩ። ዓለም ሓጎስ ድያ ሓዘን ድያ ገለ ትብል ናይ ንዓለም ሙሉእ እንዳፈተሹ ገለ ተርኢ ቃልሲ ኣእምሮ ትብል ድራማ ሽዑ ኣቕሪበ። ኣገይን ድሕሪ እዚ እታ ቲያትር ብጣዕሚ ጽቡቕ ክስታይ ገይራ ኣብ ውድድር ካልኣይ ወፂአ ገለ በታ ቲያትር ገለ። ዋ፣ ኣነስ ደሓን እየ ክጽሕፍ እኽእል እየ ዝብል ሓሳባት መፂኒ። ሽዑ ሞር ከንብብ ከም ዘለኒ ገለ ምስ ኣብኡ ዝነበሩ ኣዕሩኽተይ ዲስካስ እንዳገበርና ገለ ኣይጸናሕናን። ካብኦም ሓሙሽተ ሰባት ዲና ኣርባዕተ ሰባት መቸም ተመሪጽና ናብ መምህር ኤፍሬም ካሕሳይ ወዲ ኳዳ ክንምሃር 2002 ከባቢ እዩ ዝኸውን ናብኡ ኣቲና ማለት እዩ። ትምህርቲ ጀሚርና ናይ ኤፍሬም ካሕሳይ ወዲ ኳዳ ማለት እዩ። ኣብኡ ናይ 8 ወርሒ ዝኸውን በቃ ናይ ብሓቂ ፊልም፣ ናይ ብሓቂ ቲያትር፣ ናይ ብሓቂ ከፍሪ ምኻለይ ገለ መለ፣ ገለ ዓይነት ትምህርቲ ማለት እዩ። ንዓይ ብቑዕ ትምህርቲ ብኤፍሬም ካሕሳይ ወዲ ኳዳ ተማሂረ። ካብ ንዓይ ናይ ከምዚ ዳርጋ ማስትሬት ክብሎ ይኽእል እቲ ትምህርቲ ማለት እዩ። በቃ ንስነ ጥበብ ላይፍ ንራኸብ ኩሉ ፊት ንፊት በቃ ዝተዋሃድኩሉ ኮይኑ ተሰሚዑኒ። ሽዑ በዚ ተበጊሰ ይብል ኣነ ማለት እዩ። በዚ ኣጋጣሚ መምህረይ ብጣዕሚ የኽብሮን ካብኡ ደስ ከይውፃእኹዋ ካብታ ናይ ወዲ ኳዳ፣ እንታይ እንታይ ዘካተተ ትምህርቲ እዩ ምሂሩ ወዲ ኳዳ? እቲ ትምህርቲ ሰፊሕ ነይሩ፣ ብዙሓት መንእሰያት ያ፣ ቀይሩ። ያ። ንስኻ እንታይ መኽሰብ ረኺብካሉ? እንታይ እንታይ እዩ ነይሩ እቲ ትምህርቲ? ኦኬ፣ እቲ ትምህርቲ በቃ መባእታዊ ኮይኑ ግን how to script writing and directing, acting ገለ ዝብል እዩ እቲ ክላስ ነይሩ። ናይ 8 መዓልቲ ዴሊ እዩ። ዝገረኒ በቃ ብእግርኻ እናመጻኻ ኢኻ ካብ ትምህርቲ ተፈዲስካ ብእግርኻ እንዳጎየኻ ገለ ኢኻ ናብኡ ትኸይድ። ምስቲ ስድራ ደይቅበልዎ ገለ መለ ስድራኻ ፋግሮ ፈለኛ እሞ ክትኮነሎም ኢኻ ደሊኻ ገለ። ንስኻ ግን ናብኡ ጎይኻ ትኣቱ። ትድንጉይ፣ እሱ ኸኣ ትፈልጦ ኢኻ ንምንታይ ክልተ ደቓይ ደንጒኻ ገለ ምስ መምህርካ ክንደይ ገለ። መቸም ተማሂርና ኣዝዩ ብሉጽ ክላስ ማለት እዩ ወሲድና። 8 ወርሒ ደኾን ተማሂርና። እዚ ዝበልኩኻ ጥበብን እዚ ዝበልኩኻ ከመይ ጌርካ ትጽሕፍ፣ ከመይ ጌርካ ኣክቲንግ ትወስድ ገለ ዝብል ቲያትርን ፊልምን ዝኾነ ስራሕ ተማሂርና ማለት እዩ። ኣብዚኣ ኮላ ካልኣይቲ ሕቶ ሰባት ዝሰማዕኳ ሕቶ ኣላሲ፣ ንወዲ ኳዳ ሓንቲ መጽሓፍ ክትገዝኡ ኣዚዙኩም ነይሩ ንኩላትኩም። እዋ። ኣሌክ ብጣዕሚ ኣብቲ ግዜ እቲ ተምሃራይ ስለ ዝነበረ መግዝኢት ኣይነበረቶን፣ ብዙሕ ተሸጊሩ። ካበይ ከም ዝገዝኣ ግን ንሕና ኣይንፈልጥን ኢና፣ ሓደ መዓልቲ ግን ሒዝዋ መጺኡ ገለ ኢሎም። እታ መጽሓፍ ግበያ። ኣዘኪርካኒ፣ እንታይ፣ 81 ቅርሺ እያ እታ መጽሓፍ። ዋጋ? እወ፣ ዋጋ። ኣብ ሓንቲ ስቴሽነሪ እያ ነይራ። እታ መጽሓፍ ከባቢ ሰንካ 80 ገለ እየን ዝኾና እተን መጽሓፍቲ። ንሕና ኸኣ 80 ዲና ገለ ተምሃሮ ኢና። ክትውዳእ እያ። እሳ ተደሒዝካያ ኸኣ ወዲ ኳዳ ትፈልጦ ኢኻ፣ ቲፎ እዩ ክኣትወካ። ገለ። ሕጂ እታ መጽሓፍ ክትሕዛ ኣለካ ግን። ከይድና መቸም ንፋዘር ከምዚ ኢለ ናይ ቲያትር መጽሓፍ እንታይ ገለ ኢለ። ኣነ ትምህርቲ ክትማር ናይ ማትስ ጥራዝ ከይትብልንስ ናይ ቲያትር መጽሓፍ ገለ ኢሉኒ። ኤሮፓያን ቴሪ ገለ ገለ እያ ትብል፣ ኤሮፓን ገለ እያ ትብል፣ ናይ ቲያትር ኣክቲንግ ገለ እያ። ዓቕሊ ጽበት ኮይኑ። ሽዑ ኸኣ ኩላትና ንኣሽቱ ኢና፣ ካበይ ከነምጽእ 80 ቅርሺ? መቸም እንደይ ኣተኽዎ የለን፣ ወንተ ዲልና በቃ እታ መጽሓፍ ግድን ሒዝካ ክትመጽእ ኣለካ ኣብ ክላስ ገለ እዩ ነይሩ። ብገለ ተቐራሪብና፣ ብሕውነት ገለ ኣብቲ ቤት ትምህርቲ ዝተቐራረብና ሰብ ገለ መለ እዩ። ኣነ ኮፍ ኢለ ከለኹ ከይተረድኣኒ ከምዚ ሞር ናይ ጥበብ ፍቕሪ ገለ፣ በኸየ እየ ነይረ ብሓፈሽኡ ከምዚ ኮፍ ኢልካ ገለ። ገለስ በዚ ጥብጥብ ገለ ብል ኣነ ንባዕለይ ገለ። እንተ ደሓን ዲኻ ገለ ብዝብል ሕቶታት እዩ። ሽዑ ኣነ በቃ ኣነ ፍቕሪ ኣለኒ ናይ ቲያትር። በቃ እዚ ላይፈይ እዩ ንዓይ። ኣነ በዚ እየ ግራጁዌሽን ክገብር ዝደሊ፣ በዚ እየ ክዓቢ ዝደሊ። ጽባሕ ንግሆ በቃ በዚ እየ ኣነ ሰብ ክኸውን ዝኽእል። ግን ነዚኣ መጽሓፍ ምግዛእ ስኢነ ገለ ብዝብል መቸም ብሶፍቲ ዓሺጉ፣ ስጋ ሕጂ ኣይርስዖን እየ፣ ብሶፍቲ ዓሺጉ ገለ እዩ። ነተን 80 ቅርሽን 81 ቅርሺ ሂብኒ። ናይ ባስ ከማን የብለንን፣ ብኣጋር ኬድካ ኢኻ ነተን 81 ሒዝካ ነታ መጽሓፍ ገዚእካ ገለ። ዘይርስዖ ዝኽሪ። ብጣዕሚ ዘገርም ነገር እዩ። እንታይ ኣሎ ኣሌክ፣ በዚ ናይ ኣርት ነገር ፋሚሊ ወላ ክሳብ ክንድዚ ይድግፍዎ ኣይነበሩን። ምክንያቱ እቶም የሕዋትካ ፋሚሊ ገለ ፍለኛሞ ገለ መካኒክ ገለ መለ ገለ ኣርት ኣሌክ ንበይኑ በዛ ኣርት ዝበሃል ቫይረስ ክልከፍሲ ሃንደበት እዩ ነቶም ፋሚሊ ከመይ ይቕበልዎ ነይሩ? በይንኻ ኢኻ እስኻ ዝኾነ ልዕለኻ ወይ ትሕተኻ ዝጸልወካ ነገርሲ የለን። ከመይ? ሃርድ እዩ ብጣዕሚ ድገርመካ። ሽዑ ግዜ ኣብቲ ላስት ናይ ኤፍሬም ካሕሳይ ወዲ ኳዳ ትምህርቲ እንዳተማሃርና ከለና በቃ ብጣዕሚ ክመሃር ከም ዘይብለይ ገለ እዩ ፋዘር ድኽልክለኒ ነይሩ። መወዳእቱ ንዕኡ ኣሽኪዕኻ ገለ መለ ገለ ነዛ ትምህርቲ መቸም ወዲእና። ሽዑ ከምዚ ናይ ዕድመ ወረቐት ሲ ኣዝዩ ጽቡቕ ናይ ዕድመ ወረቐት ገለ እዩ ተሰሪሕልና። ሽዑ መመረቕታ ዝከረንስ ሒዘዮ መጽየ ንገዛ። ፋዘር ኣብ ጣውላ ጸኒሑኒ። ፋዘር ብጣዕሚ እዩ ደፍርሓኒ ነይሩ። ገለ ሃርድ እዩ። ከምዚ ብጥንቃቐ ገይሩ ከዕብየካ ገለ ምሻሉ ገለ እዩ ድደሊ። መጽየ ናይ ዕድመ ወረቐት ሂበዮ። እንታይ እዚ ኢሉኒ። መመረቕታ ኣለኒ እሞ ናይ ቲያትር መመረቕታ ኣለኒ። ዋእ፣ ኣይትሓፍርን ኢኻ ኸዓ መመረቕታ ትዕድመኒ ኣለኻ? ኣነ እኮ ክትመሃር እየ ዝደልየካ ገለ እዩ ነይሩ። በቃ እዚኣ ክትመጽእ እየ ዝደልየካ ዘለኹ፣ ኣነ ተማሂረ ወዲኤ ኣለኹ፣ መመረቕታ ኣምጽእ። ሲኔማ ኣስመራ እዩ ነይሩ እቲ መመረቕታ። ኤኒወይ፣ ኣብቲ ጣውላ ጌርናያ ከይደ ገለ። ሽዑ ንስራሕ ክኸይድ ምስ ወጸ ደድሕሪኡ ከይደ። መጀመርያ ግዜ ንፋዘር ዝደፈርኩዎ ፊት ንፊት ማለት ተዘራረብናሉ ግዜ። ውጽእ ምስ በለ ንስራሕ ደድሕሪኡ ከይደ። ስጋብ ታክሲ ዝስቀለሉ ቦታ ደድሕሪኡ። እንታይ ኢኻ ኮንካ? ኣነ እዚ ሞያ እዚ ከዕብየኒ ይኽእል እዩ። በቃ ግደፈኒ፣ ኣነ በዚ ሞያ ክሰርሕ። ገለ መለ ኢለ። ክመጽእ እየ ጽባሕ ጥራሕ እታ ዘረባ ተሰቒሉ ከይዱ። ኣብታ መመረቕታ ማለት እዩ ክመጽእ። መጺኡ እንዳተመረቕና ከለና ኣብቲ ማእኸል እቲ ህዝብስ ወንቲ ድብሎ የለን። በቃ ኣይመጸን ማለት እዩ። ሰብኣይ እንታይ ደኣ ኮይኑ ሎም መዓልቲ ኸ ገለ ኢለዮስ፣ ዋእ፣ ኩሉ ብለካ ኣለኹ ዙርያ ባድላ ገለ ገለ ገይሩ እዩ ሰብ መጺኡ። ንበይኑ እየ ድብለካ ዘለኹ ፋዘር ድቕድቕ ክብል ከሎ ናብቲ ኣዳራሽ ክሪኦ ከለኹ ዝዝከረኒ። ኖርማል ብስራሕ ኖርማል ክዳን ገይሩ መጺኡ ኮፍ ኢሉ ምሽ ኣሎ። በቃ ነቲ ሞያ ስለ ደይቅበሎ እዩ። ስእሊ ኣላ እብለካ ኣለኹ። ካብኡ ስፒክ ጌርካ ተውፅኦ። ባድላ ገለ ዝገበረ እዩ ኩሉ ሰብ። መጺኡ በቃ ገለ ኢለ። ሽዑ ነይራ ናይ ስቴጅ ድራማ ሽዑ ናይታ መመረቕታ ሰሪሕናያ ምስ ወዳእና ገለ ከይደ። ኣብኡ ዝነበረ ዓበይቲ ሰባት ገለ ገለ ስለ ዝረኣየ ናይ ብቴሌቪዥን ዝሪኦም ዝነበሩ ኣርቲስት ገለ ገለ ስለ ዝረኣየ መቸም ኤኒወይ ተሓጒሱ፣ በቃ ላይፈይ ይልውጥ እዩ ትብል ተኾይንካ ድሕሪ ሕጂ ኣነ ብናትካ መንገዲ ክተቐቢለ ኣለኹ። ኪድ ገለ ኢሉኒ። ካብዚኣ እዩ ደፍቅደለይ ማለት እዩ። ኣብኡ ገለ ፊልምታት ገለ ከነፍሪ ምስ ጀመርና ቤላ ገለ ግን ፋካ ሒዝካ ኣይትመጽን ኢኻ ግን ከምዚ ርዳእኒ ኣብቲ ግዜ እቲ ዘሎ ወላ ሓንቲ ነገር የለን። ግን ዕጋበት ኣሎ በቲ ስራሕ። ሕራይ ኣሌክ፣ ናብቲ ካልእ ሕቶታትና ክንከይድ። ኣሌክ፣ ሓንቲ ጽሑፋትካ፣ ድርሰታትካ ገለ ርእዮሞኒ፣ ፍልይ ዝበሉ ነገራት ኣለዎም። ኣቓልቦ ክስሕቡ ዝኽእሉ ካልኦት ነገራት። ሕጂ ንኣብነት፣ ታራ ስክሪፕት ኣሎ፣ ታራ እቲ ታሪኽ ዛንታ ማለት ስቶሪ ገለገለ። ንስኻ ግን ኣብ ገለ ፍልስፍና ተእትዎ ንገለገለ ነገራት ብኻልእ ኣንግል ክትገልጾ ትደሊ። ንኣብነት፣ እዚኣ ቅድም ኣቢልካ ክትገልጻ ዝጸናሕካ ቃልሲ ኣእምሮሲ፣ ዓለሞም እዮም ዝስእኑ። ካብ ዓለሞም ወጺኦምስ ናብ ዓለሞም ክምለሱ እዮም ዝደልዩ። ካብ ምንታይ እዩ ኣብ ገለ ገለ ጽሑፋትካ ርእየ ኣለኹ፣ ገለ ስራሓትካ እንታይ እዩ፣ እንታይ ምርኩስካ ናትካ ካበይ እዩ ዝብገስ፣ ካበይ እዩ እቲ ሓይሊ? ያ፣ ከምዚ ፊሎዞፊ መጽሓፍቲ ምንባብ ገለ ፈቱ እየ። That's why ዝጭንሕኒ ኣንውሒ። ከምኡ ሽዑ ሙድ ነይሩና። ስኢልካ በቃ እቲ ወጀብጀብ ትብል ክዳውንትኻ፣ ጨጉርኻ፣ ጭሕምኻ ስኢልካ ከምዞም ፍላስፋ በቃ ክትከውን ናቶም መጽሓፍቲ ተንብብ፣ ናይ በዓል ኦሾ መጽሓፍቲ፣ ናይ በዓል ሶቅራጦስ ተንብብ ስኢልካ፣ ምስቲ ቲያትር ኣብ ቲያትር ከተጽንዕ ኢልካ ተኣቲኻስ ግድን ፊሎዞፊ ነገራት ትረክብ ገለ፣ ብፍላይ ኣብ ናይ ስቴጅ ድራማ ዝያዳ ናይ ቀደም ናይ ስቴጅ ድራማ ጸሓፍቲ መብዛሕትኦም ብፍልስፍና ገለ ዝተተንከፉ ሰባት ገለ እዮም ነይሮም። ካብኡ ይብገስ ይብል ኣነ። ሞር ካብዚ ፊልሚ ናብ ቲያትር ብጣዕሚ ስለ ዝፈቱ ዝነበርኩ፣ ደስ ይብለኒ በቃ እሱ የንብብ ነይረ። በቃ ሽዑ እዚ ክትጽሕፍ ከለኻ እዚ ናይ ገዛውትኻ ጽሑፍ ናይ ትዕልሎ ኣብ ኮፍ ኢልካ ገለ ጽሑፋት ድራማ ኮይኑ ኣይስማዕን። ካብ ውሽጠይ ከበግስ እደሊ እሞ፣ መብዛሕትኡ ከዓ ጽሑፋተይ ካብ ውሽጠይ ስለ ዝብገሱ ክኸውን ይኽእል እዩ። ፍሉያት ገለ ነገራት ክጥቀም ስለ ዝደሊ ማለት እዩ። ኤኒወይ ካብኡታት ይብል፣ ካብ ምንባብ ገለ ይብል እቲ ነገራት። ድምፂ። ክንደይ ዝኸውን ስራሓት ናብ ህዝቢ ቀሪብካ ኣለኻ? ማለት ሕጂ ናይ ኣዲስ ኣበባ እሞ ንግደፎ፣ ኣብ ውሽጢ ኣስመራ ከለኻ ማለት እዩ። ዳሕራይ ንኣዲስ ኣበባ ክንኣቱ ኢና። ሕጂ ኣስመራ ኢና ዘለና። ኦኬ። ኣብ ኣስመራ ናይ ስቴጅ ድራማ፣ ብድሕሪ እዚ ድበልኩኻ ናይ ስቴጅ ድራማ ቃልሲ ኣእምሮ ድበልኩኻ በዓል ጸዳል፣ ሳሮን፣ ገለ ዝብላ በዓል ፈቃር ልቢ እኳ ናይ ህይወት ግን ሳሮን እዚአን ድብላን ጸዳል ገለ ዝብላ ናይ ስቴጅ ድራማታት ሰሪሐ ኣለኹ። ኤጌን ፓርት 2 ናይ ቃልሲ ኣእምሮ ከማን ኣብ ጽቡቕ ስቴጅ ኣብ በዓል ኢምፐርያል ማዕድ ስነ ጥበብ ዝነበረሉ ግዜ ዝከረኒ ዓበይቲ ስነ ጥበባውያን ኣብኡ ኣቕሪበያ ነይረ። ኣብ ሳዋ እውን ቃልሲ ኣእምሮ ነቲ ላይፍ ናይ ምሻሎ ንኣእምሮ ዘበራብሩ ጥበብ ገለ ኢለ ኣብ ሳዋ ኣቕሪበያ ነይረ። ዝከረኒ ኣብኡ እውን ካልኣይቲ ወፂኣ እታ ቲያትር ኣብቲ ዝነበርኩሉ ግዜ ገለ ካብ ሙሉእ ሳዋ ማለት እዩ። ኤኒወይ ሽዑ ዝከረኒ ሓንቲ ኣብዚኣ ከዘክረካ ኣብ ሳዋ ቃልሲ ኣእምሮ ከቕርባ ከለኹ ከምዚ ዝበልካዮ እቲ ፍሉይ ቃላት ምጥቃም ገለ ድዩ ኣደኖ እታ ቲያትር ኣዝዩ ብዙሕ ሰብ እናተዓዘባ ከሎስ ልክዕ ኣብቲ ቲያትር ክትውድእ ከላስ ዋላ ሓደ ሰብ ከየጣቕዕ። ኣነ ከዓ ልበይ ሙሉቕ እዚ ኩሉ ጽሒፈ እዚ ኩሉ ዳይሬክቲንግ ክንደይ ለፊዐ ኢኻ ገለስ ሰብሲ ጸጥ እኮ ኢሉ ዋላ ሓደ ከየጣቕዐ ነታ ድራማ ሪኡ። ብድሕሪ ስቴጅ ኣነ ሓፊረ እየ ኮፍ ኢለ እንታይ ኮይኑ ደኣ ገለ ኢልና በቃ ናብቲ ካልእ ደርፍታት ገለ ኣትዮም ገለ በቃ ኣይርስዖን እየ እቲ ወዲ ብድሕሪት መፂኡ እንታይ ኢሉ ምናልባት ሰብ ኣየጣቕዓለይን ኢልካ ዲሞ ኮይንካ ከይትኸውን እቲ ዝቐረበ ቲያትርሲ ገዝኦም ኣትዮም ምናልባት ፅቡቅ ገይሮም ተመርሚሮሞስ ሽዑ ከጣቕዑ ክኾኑ እዮም ኣብ ገዝኦም ገለ ኢሉ። ሽዑ በቃ ንበይነይ ኣጣቒዐላ ነብሰይ ተሸኒገ። ፊልምታት ኢና ንኣቱ መስለኒ። ድሕሪ እዚ ናይ ቲያትር ስራሓት ምስ ተሰርሑ ሕራይ ናብ ፊልም ኣቲኻ። እንታይ እንታይ ፊልምታት ተሰሪሑ? ፊልም ሽዑ ኣብ ሬዲ ዝነበርኩሉ ስክሪፕት ኣዳልየ ኣብ ዝነበርኩሉ ግዜ ናይ በረኸት ባርያጋብር ሓድሽ ቁኖ ትብል ፊልም መጀመርያ ዳይሬክቲንግ ብኣ ጀሚረ። ካብኡ ቀጸላ ትብል ፊልም እቲ ዋላ እቲ ስቶሪ ካልእ ሰብ የዕሊልኒ ተስፋይ በረኸት ትበሃል ኣነ እቲ ስክሪፕት ጽሒፈዮ። ፍረድኒ ትብል እውን ፊልም ከምኡ ስቶሪ መጺኒ ናይ ሳምራዊት ሽማ እቲ ስክሪፕት ባዕለይ ሪራይት ገይረ ዝሰራሕክዎ ፊልም። ድሕሪ እዚታት ምስ ገበርና ቀጸላ ፊልም ቀጸላ ኣብቲ መወዳእታ እንዳሰራሕኩ ከለኹ ኣብ ካሜራ ተኺልና ኣልኣሚን ዓሊ ሙዚዩ እንዳሰኣላ ከሎ ግዜ ዝከረኒ ብድሕሪት ኮይነ ኣክሽን ገለ እንዳበልኩ ከለኹ እዮም መፅዮም። ከይደ ተኣሲረ ባይዘወይ ኣብቲ ትራክቢ ዝበሃል ማለት እዩ። ካብ ቦታይ ኮብሊለ ኣክሽን ገለ ድብል ነይረ። መፅዮም ቦታይ በዚ ሒዞምኒ። ኣነ ዓባ እዛ ፊልም ክውዳእ ከምኡ ድበሃል የለን። ትራክቢ ኣትየ ኣብ ትራክቢ ሽዑ ልክዕ እቲ ናይ ከም ዝበልኩኻ ፍቕሪ ተወሊዱ ትብል ሽዑ ኣብኡ ከዓ እታ ፅሕፍቲ ፅሕፋ ፍቕሪ ተወሊዱ ከዓ ከምኡ ኣርት እዩ እቲ ድውለድ መወዳእታ ስቶሪ ዋላ ኣብቲ ፊልም ገለ ከምቲ ድበልኩኻ ደንጊፁለይ ከዓ ብኸምኡ ነይሩ። ኣብዛ ሽዑ ክጅምር ከለኹ ፊልም ፍቕሪ ተወሊዱ ትብል ፊልም፣ ዋላ እቲ ስቶሪ ካይዳ ሽዑ ልክዕ ነቲ ዝነበርናዮ ገለ ኩሉ ነቲ ጥበብ እያ ትገልፅ። መወዳእታ ቆልዓ እዩ ድውለድ፣ ኣርቲ እዩ ድውለድ ገለ ሽዑ ብውህታት እታ ፊልም ከዓ ሰሪሕናያ። ሕራይ ኣሌክ፣ ዝኸበርኩም ተኸታተልትና፣ እስኪ ካብዚአን ኩለን ክጥቀሳ ዝፀንሓ ፊልምታት ንፍቕሪ ተወሊዱ ንዓ ሓንሳብ ርኢናያ ንምፃእ እሞ ኣሌክ ንዓ ንረኣያ እሞ ንሽዑ ዳሕራይ ብዛዕባ ቁሩብ ክንገልፅ ኢና። ኣቲ ኩሉ ነገር ምሳኺ ሒዝኪ ከይድኪ። ገለ ካብቲ ሓልዮት ንዓይ ግደፍለይ። ዕድለኛ ኢኻ። መዓስ ኢና ግን ብሓንሳብ ሻሂ ንሰቲ? ኣብ ዝጠዓመኒ። መዓስ ድዩ ዝጥዕመኪ? ህይወት ኣብ ዝሰልቸወኒ ግዜ። ኣነ ጆን። ዘረባኻ ኣዕሪ። ዓምና ትብል ጽቡቕ። ኪድ ውጻእ። ወይዘሮ ፍረወይኒ፣ ኣካይዳ ትምኒት ጓልክን ኣይፈተኽዎን። ምኽንያቱ ንስኹም ለዋሃትን ሓገዝቲ ሰባት እኳ እንተኾንኩም፣ ለውሃትኩም ዘይርድኦም ሰባት ሓዚልኩም ክትከዱ መቸም ንዓይ ጽቡቕ ኣይስምዓንን። እንታይ ዶ ዝሰማዕካዮ ነገር ኣለካ እዩ? ሰኒታ፣ ሰራሕተኛ ኣውፂና ስለ ዘለና፣ ሓድሽ ሰራሕተኛ ኣሎ። ኣሮን፣ ኣሮነይ። ትምኒት፣ ፀሓይ ኮይኑ እኮ እዩ እምበር ቀስ ዝበልና እኮ ሕክምና ምኸድና ነይርና። ኣብ ቦርሳይ ሰልዲ ኣለካ። ንምሳሕ ዝኸውን ነገር ገዚአ ክመጽእ። ሕራይ ዝኸበርኩም ተኸታተልትና፣ ንእሽተይ ቅንጭብ ኣቢልና ኢና ካብኡ ክንወስድ ጸኒሕና። ኣሌክ፣ ኣብዚኣ ፍቕሪ ተወሊዱ ሓንቲ ካራክተር ኣላ። ሕጂ እውን ካብቲ ክንብሎ ዝጸናሕና ኣይንወጽን ኢና። እዛ ካራክተር ክትስእል ኢላ እያ ትኸይድ፣ ካሜራ እያ ትስእል። ካሜራ ውመን እያ ትበሃል። ካሜራ እታ ጓል። እታ ካሜራ ሒዛ ትኸይድ። ሕጂ እንታይ ክትስእል እያ ከይዳ ናብቲ በረኻ? እስኪ ቁሩብ ብዛዕባ እቲ ስራሕ ዝነበረ። እሞ ኸዓስ ሓደ ካሜራማን ሰብ ክስእል ኢሉ ከይዱስ ቆልዓ እዩ፣ ቆልዓ ረኺበ ኢለ እያ ትኸይድ። ቆልዓ፣ እዚ ካብ ንቡር ወጻኢ እዩ። ከመይ እዩ እቲ ሓሳብ? እንታይ እዩ እቲ መልእኽቲ? ኣብቲ እቲ ናይ ኣብ በረኻ እያ በይና ገዛ። ከምዚ ዝብለካ ስቕ ኢሉ ከምዚ ንፍቕሪ ገለ ዋላ ይገልጽ ይምሰል ኣብኡ፣ ግን ካልእ ጥበብ እየ ድሓስበሉ ነይረ። እታ በረኻስ ከምዚ ናይ ኣርት ገዛ ገለ ኢለ እየ ድሓስባ። ሽዑ ነታ ናይ ኣርት ገዛ እታ ካሜራማን መጺኣ ኩሉ ግዜ እያ ትስእላ ገለ። ፍርስርስ ዝበለት ገዛ ገለ ኣብኡ እዩ ዝነብር እቲ ካራክተር። ዝከረኒ ክፍሉ ዳኘው እዩ ድዋስኣ እታ ፊልም። ክፍሉ ዳኘው። ኣብኡ እያ እታ ካራክተር ትመጽእ ኩሉ ግዜ ነታ ገዛ ትስእላ። ገለ እያ ስኢላታ ትኸይድ። ኤኒወይ ከምኡ ምስኣል እያ ትፈቱ። ሽዑ ነታ ገዛ ከምዚ ከተዕልላ ትጅምር ደስ ትብላ። ኣብኡ ኮይና ዲያርያ ትጽሕፍ ገለ ገለ እያ እታ ካራክተር። ሽዑ ሓደ መዓልቲ ተኸፊታ ትጸንሓ ገለ እያ። ተኸፊታ ምስ ጸንሓታ ክፍት ኣቢላ ትኣትዎሲ ቆልዓ ደቂሱ ይጸንሓ። ነቲ ቆልዓ ሽዑ ክበኪ ደቂሱ ገለ ጸንሓ ሒዛቶ። ሰብ ተደልየት የለን ሰብ ነቲ ቆልዓ ሒዛቶ ትኸይድ ገለ። ኤኒወይ ናይታ ካሜራማን ካራክተር ከምዚ ንዓለም ብዓይኒ ካሜራ ምርኣይ፣ ብዓይኒ ውሽጥኻ ምርኣይ ገለ እዩ። ከምዚ እታ ገዛ ሲ ናተይ ዓለም እያ ነይራ ሽዑ ክጽሕፋ ከለኹ። ይገልጻ እቲ ካራክተር ኣብኡ። ኣብኡ ኣላ ኣደይ ገለ፣ ኣብኡ ኣላ ገለ፣ ገለ እዩ ድብል ዋላ። ኤኒወይ ኣብኡ ኢቨን እታ ሕጂ ኣብዚ ኣብ ሜኪን እንድዒ እምበር፣ ሶሪ ኮሊፈካ፣ ኣነ ስክሪፕት ክሪኣ ከለኹ እታ ካሜራማን ንባዕላ እንታይ እያ ትብል? ዓለመይሲ ሂዋን ወሊዳትለይ ኢላ እያ ቆልዓ ሒዛ ነቲ ቆልዓ ትኸይድ ነይራ። ሒዛቶ ኣነ ሕጂ ኣብ ፊልም ክመጽእ እንከሎ ነገራት ከምቲ ትደልዮ ነገር ኣይከውንን። እንታይ እዩ እቲ ሚስጥር? እዎ፣ ከምቲ ሓደ ምሕሳብ እኮ እዩ። ከምዚ ጽሉል ሓሳብ ምሕሳብ ገለ ስኢልካ ምሽ ኣሎ። ድሓር የንብበካ እቲ ኦድየንስ ገለ እዩ እንድዒ እምበር፣ በቃ እንዳ በይነይ የንብቦ እንድዒ፣ ኣነ ማዘረይ ከዕልላ እንድሕር ዘይተረዲእዎ እቲ ኦድየንስ እምበር፣ ከምኡ እየ ድሓስብ። ኣብኡ ኣብቲ ውሽጢ ገዛስ ዓለመይ ናተይ እያ ገለ ኢለ እየ ድሓስብ። ኣብኡ ድላይ እየ ደእትዋ። ናይ ማዘረይ ስእሊ እያ ገርመካ ኣብኡ ደላ። ሞይታ ገለ እያ ገለ እታ ስእሊ ሽዑ ከማንሲ። ኣብ ሲኔማ ሪኦማስ ንማዘረይ ሓኪማ፣ እቲ ስእለይሲ ከም ድሞተት ጌርካ ገለ። እቲ ደሓን ኣይሞትክን ፊልም እንዲ ትዋስእ እንዲኺ ደለኺ ገለ እያ ኣብኡ ከም ዝሞተት። ብጣዕሚ ዘገርም ነገር እዩ። ሕራይ ኣሌክ፣ ገና ካብ ኣስመራ ኣይወጻናን ዘለና። ሓንቲ ግሩፕ ነይራትኩም፣ ሬድ ክሮስ ትብል። ሬድ ክሮስ ሕጂ ሬድ ክሮስ ዳርጋ ኣነ እውን ዳሕራይ ተጸንቢረያ ነይረ። ተኣሽሙ እዩ። ብኸመይ ተመስሪቱ ገለ ግን ኣይርዳእንን። እቲ ከመይ እዩ ነይሩ? እንታይ እዩ ዕላምኡ ነይሩ? ኣብኡ ከ እንታይ ስራሓት ነይሩ? እንታይ ዘጋጠመ ነገር ኣሎ? እንታይ እንታይ ዓይነት ስራሕ ተዋሂብካ ኣብኡ? ከምዚ ቮለንተሪ ምዃን ይፈቱ ነይረ ብነብሰይ ማለት እዩ። ስካውት ገለ ነይረ እየ። ከምኡ ሻሎ ሰብ በቃ እዚ ብነፃ ምግልጋል ገለ ዝፈቱ ሰብ ከምኡ ንኣብነት ኣብ ስካውት ፊሎዞፊ ትብል ሓፃር ክላስ ወሲደ ነይረ። ደስ ትብለካ ክላስ ገለ እዩ። ሰባት ምሕጋዝ ገለ እዩ። ካብኡ ሽዑ ከምኡ ዓይነት ስኢነ ሽዑ ምስ ሬድ ክሮስ ከዓ ሓንቲ ጉጅለ ባህሊ ዝነበረት በዓል ኣማኑኤል ጋይም ዓርከይ ምስ በዓል ጸጋይ መሓሪ ተመርዖ ጸሓፊ ሳህለ። ሳህለ፣ ስኻ ኣንኮር ኤልሳቤጥ። ኤልሳቤጥ፣ ገለ ብዙሓት ኤኒወይ ኣብኡ ተራኺብና ንሰርሕ ነይርና። ኣብኡ ከምዚ ዝበልኩኻ ናይ ልብኻ ኢኻ ትዕልል። ኢንተርናሽናል እዩ፣ ኣድማሳዊ ሓሳባት ኢኻ ተምጽእ። ገለ ባሂልካ ትጽሕፈሉ ስራሕ ገለ እዩ። ብዙሕ ናይ ቲያትር ናይ ስቴጅ ገለ መለ ጽሒፍና፣ ኣብኡ ማእዲ ስነ ጥበባት እንዳሰራሕና፣ ኣዝዮም ብሉጻት ናብ ፊሎዞፊ ገጾም ዝኸዱ ገለ ደስ ዝብሉኻ ስራሓት እዮም ዝሰርሑ ኩሎም ኣብኡ ዝነበሩ ጸሓፍቲ። ንዓይ ከዓ ዓባይ ተመክሮ ኮይናትኒ፣ መሰጋገሪ ነይራ እታ ጉጅለ ባህሊ። ኣብዚ ሽዑ ጸዳል ትብል ቲያትር፣ ገጅፍ ቲያትር እዩ። ኤኒወይ፣ ብዛዕባ ኣፍሪቃ፣ ብዛዕባ ኮራፕሽን፣ ብዛዕባ ገለገለ እዩ ዝብል ዓብዪ ቲያትር እዩ ነይሩ። ትፈልጣ ኢኻ እታ ቲያትር። ንዓ ከቕርባ ሽዑ ኣብ ስራሕ ኣውዒልናያ ማለት እዩ። ኤኒወይ፣ እታ ስራሕ እውን ኣይተዓወትናላን፣ ትዝክር ኢኻ። ከባቢ 6 ወርሒ ይኸውን እዩ ልምምድ ተገይሩ። ቀሊል ኣይኮነን። በቃ ሰሓቢ ቲያትር እዩ። ንኣፍሪቃ ዝመስሉ ካራክተርስ ኣለዉ። ንርእሳ ኣፍሪቃ ትመስል ኣላ፣ ኣብኡ ኤርትራ ኣላ። ኩሉ እዩ ድትንክፍ ብዛዕባ ኮራፕሽን፣ ኣብ ስልጣኑ ኮይኑ ኮራፕሽን ዝገብር ገለ ዝተናኽፍ ብዙሕ ነገራት ነይርዋ። ብዛዕባ ኣፍሪቃ ኣዝዩ ተዛረብ ገለ ኣርታዊት ስራሕ እያ ነይራ። ኣራይ ኣሌክ፣ ኣብኡ ኣብቲ ናይ ሬድ ክሮስ እንከለና ካብ ጸዳል ከይወጻና፣ ጸዳል ዓባይ ድራማ እያ ነይራ። ልክዕ ኣብኡ ሓደ ተቃውሞ ነይሩ፣ ክትረኣይ ኣይደልይዋን ነይሮም። እንደገና እቲ ኣብኡ ተጠቀምካሉ ሓሳባት ደሎ እዚ ይገርመኒ እዩ። ምናስ ኣነ ብርግጽ ኣዲስ ኣበባ ምስ መጻኹ እየ ብዛዕባ ኣባይ ድፈልጥ። እቲ ግዜ እቲ ግን ብዛዕባ ኣባይ ትገልጽ ነርካ፣ ብዛዕባ ኣፍሪካውያን መራሕቲ ኣፍሪካ ብኮራፕሽን። እዚ እንታይ እዩ? ካብቲ መዛኑኻ ፍልይ ዝበለ ናይ ፖለቲካ ትምህርቲ ትመሃር ነርካ ዋላ ብዛዕባ መራሕቲ ካብ ምንታይ እዩ ተላዒሉ? ኖ፣ ከምዚ ኣደኖ ሓሲበ ገለ ዝገበርኮ ግዜ ገለ ኣይኮነን፣ ግን ከተንብብ ከለኻ ዝመጹኻ ሓሳባት ገለ ክኾኑ ይኽእሉ እዮም። እታ ድራማ ግን ብሓፈሽኡ ስለ ኣፍሪቃ እያ ትዛረብ። ናትና፣ ንሕና ኣፍሪቃ፣ በቃ ኣፍሪቃና ተመንጢልና ኣለና። ኣፍሪቃዊ ድምፂ በቃ ኣይስማዕን እዩ። ኣፍሪቃዊ ጥበብ ኣይስማዕን እዩ። ገለ ብፍላይ ኣብ ኣፍሪቃ ኮይንካ ማለት እዩ። ሓደ ኣፍሪቃዊ ኣብ ካልእ ሃገር ናይ ኤሮጳ ወይ ኣሜሪካ ከይዱ እዩ ዕዉት ገለ ክኸውን ዝኽእል። ወይ ከዓ ፊልምታት ናይ ሆሊውድ ኣብ ኣፍሪቃ መፂኦም ተሰሪሖም ክትሪኦም ከለኻ እቲ ኣፍሪቃዊ ካራክተር ትሕት ይብል፣ ይግፋዕ፣ ነንሕድሕድና ንበኣስ ገለ እዩ። ካብኡታት ገለ እዩ ሽዑ ኣነ ብዛዕባ ሓንቲ ብልፅቲ ኣፍሪቃ ገለ ዝብል ሓሳባት ገለ ኣምፅአ። ሽዑ ዝከረኒ ከባቢ ሰለስተ ግዜ ሴንሱር ተገይራ። ትዝክር ኢኻ ገለ። ሽዑ ሰዓት 4 ናይ ምሸት ንኽትቀርብ ሰዓት 3 ክዳና ጌርና ተዋሳኢ ገለ ከሎ ኣይርስዖን እየ። ሳንሱር ጠጠው ክትብል ከም ዘለዋ ገለ ምኽንያት ስኢኖም ከማን ዝከረኒ፣ ሻርባኹም ኣውፅኡ፣ ጫሕምኹም ላፅዎ፣ ገለ ገለ። ናብ ዘየድሊ ነገር እቶም ካራክተርስ በኺና ሽዑ ዝክሮ። በኺና ተኣኪብና ገለ በኺና ገለ ሽዑ ሰለስተ ብሓንሳብ ኮፍ ኢልና እታ ንድራማ እናተቐረብና ጫ ቆሪስናስ በኺና ኣይርስዓን እዩ። ኣራይ በል ናብ ካልእ፣ ናብ ፊልምና ክንምለስ ካብ ቲያትር ሕጂ ከዓኒ ኣብ ሬድ ክሮስ ከይረሳዕኳ ከሎ ከይነጠርኳ፣ ሬድ ክሮስ ብዙሕ ጥቕምታት ነይርዎ እዩ ንዓና። ብዘይካ ኣርት ጥራይ ከማን፣ ብዘይ ኣርት ከማን፣ የእምሮና፣ ሓንቲ ኣሽሙ ውፂና፣ ሓንቲ ቴማ ውፂና ነይራ። ዝክሮ እንድሕር ኮንካ፣ መን እዩ ለዋህ ተሓታቲ ትብል። እዎ፣ እዎ። ኣብዚኣ ሓንቲ ሕቶ ኣላትኒ። ለዋህ ተሓታቲ ማለት እንታይ ማለት እዩ? ንምንታይ ኢና? ኣነ ሕጂ እኮ ምስቲ ንውሓት ግዜ ኣይፈልጥን እየ። ኣሌክ፣ ከመይ ትርእይዎ? ለዋህ ተሓታቲ መን እዩ? ስጋዕ ኣበይ ከ ጓዒዝና እሱ? እዎ፣ ሽዑ ነታ ቴማ ለዋህ ተሓታቲ ኢልና ኣውፂና ክንሰርሕ ከለና ኣርቲስት ከምኡ እዩ፣ ለዋህ እዩ፣ ገለ ናይ ፅባሕ ንግሆ ከዓ ተሓታቲ ምዃኑ ገለ ዝብል ፅሑፋት ንፅሕፍ ነይርና። በቃ ኣብኡ ጠቕሊልካ ክትሪኣ ከለኻ እቲ ሓሳብ ከምዚ ናይ ውሽጥና ክነዕልል ከም ዘለና ገለ እያ እታ ኣርእስቲ ትገልጽ ነይራ። የዕሊልና ኸዓ ናይ ውሽጥና ደስ ድብል ጽሑፋት ነምጽእ ነይርና። ከምኡ እያ ትገልጽ ነይራ። ሓደ ኣርቲስት ለዋህን ተሓታትን ምዃኑ፣ እቲ ብዛዕባ ጽባሕ ንግሆ ይሕተት። ግን ከኣ ንህዝቡ ሳክሪፋይ ገይሩ ዝሰርሕ ስነ ጥበባዊ ምዃኑ ገለ እያ ትገልጽ ነይራ። ዝፈትዋ ቴማ እያ ነይራ። ሓንቲ ዕላል ኣላ ድመጸትኒ ኣነ ከኣ ናይ እግረ መንገዲ ኣብ ቤት ትምህርቲ ሓላይ ናይ ድራማ ግሩፕ እንከለኹም፣ ንድራማ ዝኸውን ማተርያል ተማሃራይ ኢኻ፣ ዝኾነ ነገር ኣይትረክብን ኢኻ፣ ኮስቲም ኣይትረክብ፣ ሜካፕ ኣይትረክብን ኢኻ፣ ገለ ናይ ኣቦኻ ክዳን ኣላዒልካ መጺኻ ንድራማ ኢልካ። ከመይ እያ እዚኣ? እንታይ ኣጋጢማ ሽዑ? ዳርጋ ከይድካ ሽዑ ጠፊእካ ኢኻ ነይርካ። እወ፣ ሽዑ ድረኸብናዮ ጉድ እዩ። መን እዩ? ዕቑባይ ይመስለኒ ባድላ ገይሩ ክዋሳእ ከም ዘለዎ እቲ ካራክተር ገለ እዩ ነይሩ። ኩሉ ሰብ ከምጽእ ኣይከኣልን። ኣነ ኸዓ በቃ የለኹን ጸልሚተ በቲ ኣርት ሽዑ። ካብ ኣርማድዮ እየ ድብለካ ዘለኹ። ትዝከረኒ እያ ገለ ዓይነት ባድላ ኣውፅኤ ሸኒ ሒዘያ ንትምህርቲ። ኣብ ትምህርቲ ሰሪሕና ኣላ እታ ናይ ገለ መለ። በቃ እቲ ቲያትር ቤላ ስለ ዝነበረ በቃ ተሓጒስና ገለ ገዛይ መፅየ ዋላ ሓንቲ ረሲዐያ እታ ባድላ። እዛ ባድላ እውን ትድውልዋ ገዛ። ኣነ ብውሽጠይ ከም ዝወሰድኩዋ ዝክር ገለ መለ። ኣብቲ ቤት ትምህርቲ መፅየ ቤላ እታ ባድላ ገለ ኢለ ተዕገርገርኩስ መወልወሊ ገይሮማ እቶም ቤት ትምህርቲ ከዓ። ክፅብቕ መዓት እያ እታ ባድላ። መቸም ፋዘር ብጀካኻ ዘልዕል ክዳውንቲ የለን፣ ፊልም ዶ ቲያትር እንዳበልካ ገለ። ፋዘር ከዓ ንጎኒ ይፀፍዓካኒ ንቕድሚት። ማራ ሓያል እዩ ነይሩ። በቃ ከምዚ ዋላ ብርጭቆ ክትወድቕ ገለ ኣይደልያን እዩ። በቃ ከምዚ ትኽ ኢልካ ክትከይድ ገለ ይደልየካ ገለ። ኤኒወይ መቸም ዳዕዋ ጌርና ስጋ ሕጂ መቸም ፋዘር ባድላ ከይገዛእና ኣሎ ካብ እዚ ሞያ እዚ። ያው፣ መንግስተ ሰማይ ያወርሶ ደሓን። ሕራይ ናብ ፊልምታት፣ ዲጂታል ፊልምታት እዮም፣ ናብ ናይ ሲነማ ፊልምታት ክንኣቱ ኢና። ሓድሽ ቁኖ ኢልና፣ ፍቕሪ ተወሊዱ ኢልና፣ ዝያዳይ እውን ኣላ። እሰን እንድየን ሓቀይ። ዳሕራይ ፍረድኒ። ፍረድኒ ከመይ እያ ኣሰራርሓ? እንታይ ኣጋጢሙኩም ኣብኡ? ገለ ካብቲ ዘስሓቕ ነገር ወይ እስኪ ገለ ዘስሓቕ ነገር ቀይር ክነብል እስኪ። በቃ ኣጋጣሚታት ኣሎ ኣብ ስራሕ ብዙሕ ነገር ዘጋጥመካ ኣጋጣሚታት ኣሎ። ብፍረድኒ ሽዑ ከምዚ ሓደ መዓልቲ፣ ወዲ ኳዳ ክገልጽ ከሎስ ቅርሺ ተላትካስ ናይ ቅርሺ ስራሕ ኢኻ ትሰርሕ። 1 ሚልዮን ተለካ ኸ ብሉጽ ስራሕ ትሰርሕ ገለ እዩ። ሽዑ እታ ስራሕ ዳርጋ ናይ ቅርሺ እያ ነይራ በቃ። ከምዚ በቃ እቲ ፕሮዲሰር 50 ቅርሺ ረኺበ ኣለኹ እሞ ሎም መዓልቲ ጥንቅቕ ኢልኩም ብልዑ ገለ እዩ ድብለካ። ጽባሕ ከኣ 200 ቅርሺ ኣለዋ ንዓ ወዲእኻ እያ ትሓድር ገለ እዩ ድብለኒ ነይሩ። ሽዑ ኸኣ ዝነበሩ ኣክተርስ ገለ መለ በቃ ሒዝካ ፋንጣዝያ ነይሩ ገለ መለ ትመጽእ በቃ ተብተብ እንዳበልካስ ሰለስተ መኣዲ ቀሪቡ ጸናሕካ ገለ መለ እዩ። ሕጂ ምስቶም ተዋሰእቲ ብኸምዚ ዝኣክር ነቲ ክትቁጥብ ገለ መለ ገለ በቃ ብጣዕሚ ፍሪደም ስኢነ ምስኦም ምግርጫው ጀሚረ ሽዑ። ዝገረኒ መወዳእቱ ፊኒሽን ፊልም ክስእል ከለኹስ ኣብኡ ዝነበረ ኣክተር ኣይሰኣልኒ ኢሉኒ። እምበኣ ፊኒሽን ናይቲ ፊልም ወይ ይሰኣልኒ። እሞ ሕራይ እንታይ ክገብር እዩ? ከምዚ ጎቦ ነገር እያ። ጸድፊ ከኣ ኣላ። በዚ ጽደፍ ኢሉኒ። ዋእ፣ እንታይ እሞ ብድሕሪኡ መን እዩ ዳይሬክት ክገብራ እምበር፣ ክቡር ቦርስ ንእሽተይ እያ ተሪፋኒ። ኣንታ ንዓ በጃኻ፣ ኖ፣ ኖ፣ ደሓን። ኣብዚ ኣላ ጓሓፍ፣ ኣብቲ ማእከል ጓሓፍ ጠጠው በል ኢሉኒ። ሽዑ ኮይንካ ኣክሽን በለና። ግደፍ። ጽባሕ ንግሆ ግን ኣነን ንስኻን ብሓንሳእ ኢና ክንሰርሕ፣ ግደፍ። ኖ፣ ኖ፣ ከምኡ ግበር። ንሕና በዚ ሓቁ እዩ፣ ገንዘብ ኣይነበሮ፣ እቲ ፊልም ገለ መለ ኣይነበሮን፣ ግን ዲኑ ጠልያ እየ። ሽዑ ኣብቲ ርእሲ ጓሓፍ ኮይነ ኣክሽን ገለ። ነታ ፊልም። ሕጂ ካብቲ ደስሓቐካ ምሽ ኣሎ፣ ነቲ ፊልም ኢልካ ትገብሮ ነገር ገለ እዩ። ደስሕቑ ኩነታት ከኣ ከምዚ ንበዓል ሽዑ ጂጂ ተዋሳኢ ነይሩ ኣብታ ፊልም ዝከረኒ። ዳንኤል ጂጂ። ኣብ ዕዳጋ ሓሙስ እንዳሰኣልናዮ ከለናስ፣ ሕጂ ኣብ ቴሌቪዥን ስለ ዝረአ ዝነበረ ገለ ሽዑ ኮሜድያን ገለ ስለ ዘቕርብ፣ ኪድ በቃ ኣብቲ ባስ ተኺልካ ትኣቱ፣ በዚ ኮይና ክንወስደካ ኢና ገለ፣ ነቲ ባስ ስቴሽን ስለ ደየፍቀድናዮ፣ ኣክሽን ኢልናዮ ከይድና እንዳኸደ ከሎ፣ ወክ እንዳገበረ ከሎስ፣ ሓንቲ ሰበይቲ እንዳጎየት መጺኣስ 100 ቅርሺ። ጠቂዓቶ። ጠቂዓቶ። ኣጆኻ፣ ኣነ ፈትወካ እየ፣ መተባብዒ እዩ ገለ መለ፣ ስጋ ሕጂ ኣብቲ ስእሊ ነይሩ። ሕጂ ከምዚ ናይ ደረፍቲ ምሻሉ እንዳደረፍካ ትጥቃዕ። ኣብቲ ፍረድኒ ዘጋጠመና ኩነታት ገለ። ሕራይ ኣሌክስ፣ ስጋብ ሕጂ ካብ ኣስመራ ኣይወጻእናን ዘለና። ካልእ ሕቶ ትመጻኒ ኣላ። እዚኣ እውን ካብ ደገ ዝመጸት ሕቶ እያ። ኣሌክሳንደር ቀደም ምሳኻ ክዘናጋዕ ኢሉ ከይዱ ኣብ ባር ኣትዩ ይሰቲ እሞ ቻው ኣይብለካን እዩ። ናበይ ከም ዝኸይድ ከኣ ኣይትፈልጦን ኢኻ። ሓደ ሰብ ወይ ክልተ ሰባት እዮም ዝፈልጥዎ። ሕጂስ ናበይ ይኸይድ ነይሩ ሕተተልና ኢኻ ኢሎም። ናበይ ኢኻ ትኸይድ ነይርካ? እንታይ ኢኸ ንቻው ከይበልካዮም ትኸይድ ነይርካ? ናበይ ትኸይድ ነይርካ? ንሰቲ ምሽ ሕጂ ከምዚ ስቕ እንዳበልኩ እየ ዝኸይድ። ንሰቲ ገለ ሰታይ ብነብሰይ ብዙሕ ኣይሰትን እየ ነይረ። እተን ዝሰትየን ግን ስቕ የብላኒ ብውሽጠይ ስቕ ኢሉ ሰብ ምሽ ስዕስዕ ገለ ትም እንዳበልኩ ኸይድ። ካብኡ ሽዑ ግዜ ዝነበረ ከምዚ ዝበልኩኻ ጽላለ ነይሩ፣ በቲ ሓደ ዓይነት ምሕሳብ ነይሩ ገለ ሲልካ ኣብ ደይ ዕድሜኻ ፍልስፍና ዶ ገለ በቃ ገለ እዩ ነይሩ ሽዑ። ሃንደበት ሽዑ ኮፍ ኢሎም ከለዉ ተሲኤ ገለ ይኸይድ። ኣነ ሽዑ ግዜ ትፈልጥ ኢኻ ንስኻ ንርእስኻ ነይርካ ኢኻ ኣብቲ ላይፍ፣ ብዙሕ ሕቶታት ብውሽጥኻ ገለ ከም ድላይካ ነቲ ሞያ ድየ ምስራሕ ገለ ነይሩ። ትኽ ኢለ ካብቲ ባር ወፂኤስ ኣብቲ ባሕቲ መስከረም ላዕሊ ኣብቲ ስካላ ገለ ኮፍ ኢለ የፀንሖም ገለ። ኣብኡ መፂኦም ገለ እዮም። ኣነ ሽዑ ብፍላጥ ገለ ኣይኮነን፣ ከምዚ ናይ መስተ ገለ እዩ። ኣብቲ ባሕቲ መስከረም ኮፍ ኢለ ገለ ህዝቢ ከም ዘሎ ገይረ ነቲ ህዝቢ ገለ ዝገልፀሉ ዘለኹ፣ ብዛዕባ ሞያይ፣ ብዛዕባ ገለ ላይፋት ገለ ዘለኹ ኮይኑ ይስምዓኒ። ኤኒወይ ባሕቲ መስከረም ኣብቲ ስካላ ይፈትዋ ነይረ። ኣብኡ ብዙሕ ሓቅታት ክወፅእ ገለ ስለ ዝደልየ ዝነበርኩ ግዲ ናብኡ እዩ ዝወስደኒ ነይሩ። ከምዝታት እዩ ነይሩ። ብዙሕ ሰታይ ኣይነበርኩን፣ ግን ተጨሪመስ ባሕቲ መስከረም ሰታይ። እንታይ እዩ ግን እቲ ንዓኻ ሕቶ ዝኾነካ? ኣደባባይ መፂኻስ ከምኡ ትብል ነይርካ። ኣዲስ ኣበባ ኣብቲ ኣደባባይ ምስ ደየብካ፣ እቲ ኢሳያስ ኣፈወርቂ ኮፍ ዝብለሉ ኣከባቢ ኣብኡ ኮንካስ ንህዝቢ ኤርትራ ሓቂ ክነግሮ እየ። እንታይ እቲ ኖ፣ ከምዚ ዝበልኩኻ። እንታይ ሓቅታት ነይርካ እዩ ኣብ ውሽጥኻ ማለት? ኖ፣ ኖ። እቲ ናይ ድራማ ነገር ድዩ ናብ ከምኡ ዝእትወካ ነይሩ? እንታይ እዩ በቃ? ከምዚ ዝበልኩኻ በቃ ንውሽጥኻ ነቲ ጥበብ ዝደልዮ ከተብጽሖ ትደሊ፣ ብዙሕ ክትዛረበሉ ዝደለኻዮ ናይ ኣርት ሞያ ኣሎ። እንደገና ኣብኡ እዮም ድራማታትና ዝቐርቡ ኣብቲ ስቴጅ። እቶም ድራማማት፣ እቲ ዘቕርብ ድራማታት ገለ ብዛዕባኡ ኣብኡ ተስተንፍስ ኬድካ፣ ህዝቢ ኣብኡ እዩ ድመጽእ። ናይ ምሸት እውን እኮ እንተሪኢኻ ኢኻ ኣብኡ ከዓ ሮማንቲክ እኮ ኣሎ፣ ፍቕሪ ኣሎ ኣብቲ ላዕሊ። ተረዲእኻ ኣላ? እሱ ጥራይ ደይኮነ፣ መደረ ጥራይ ደይኮነስ ብዙሕ ነገራት እውን ነይርዎ እዩ እቲ ባሕቲ መስከረም። ኤኒወይ፣ እንደ ውሽጠይ ሽዑ እዩ። ሕጂ ክሓስቦ ከለኹ ስታይ ኮይነ እብል ኣለኹ። ኣይከይድን እየ ድሕሪ ሕጂ። መስተ ገዲፈ እየ። ሕራይ። ሕራይ፣ ኣሌክስ፣ ካብ ኣስመራ ቀሪብና ኣለና ክንወፅእ። ተሪፋትና ኣላ። ኣስመራ። ቀሪብና ኢና። ፍረድኒ ኢልና ኣለና። ቀጸላ፣ ቀጸላ ናይ መን ድርሰት እዩ ነይሩ ናትካ? ተስፋይ በረኸት እዩ እቲ ስቶሪ፣ ግን ዳርጋ እቲ ስክሪፕት ራይቲንግ ባዕለይ ክስታይ ገይረዮ። ብድሕሪ እዚ ፍረድኒ ሰሪሐ፣ ብድሕሪ ፍረድኒ ዝያዳይ ትብል ናተይ ድርሰት ባዕለይ ዳይሬክቲንግ፣ ስለመን ትብል ዳይሬክቲን ገለ ኣብኡታት ጽሑፍ፣ ኤኒወይ፣ ኣብ ዳይሬክቲን ተኣቲኻስ ስክሪፕት ባዕልኻ እውን ሪራይት ትገብሮ ግቡእኻ ስለ ዝነበረ፣ ከምኡ ዝሰራሕኩዎን በዓል ስለመን ዝያዳይ ገለ። ኦኬ። ሕራይ ኣሌክ። ኣሌክስ፣ ነብስኻ ብምንታይ ተዘናግዓ? ይገርመኒ፣ ማራ ከባድ ገለ እያ ንዓይ እዛ ሕቶ። እንደ በቃ ንስቲፍ ኣዛን ዓርከይ ኩሉ ግዜ ድሓቶ፣ ኣንታ ብምንታይ ክዘናጋዕ፣ ኣነ መዘናግዒ ውሽጠይ ስኢነ ገለ እብል። ግን ደሓን ይመስለኒ። በቃ ፊልም ወይ መጽሓፍ ተንቢበ ደስ ይብለኒ። ወይ ከኣ ሓደ ድዕልል ብዛዕባ ኣርት ሰብ ተሎ ገለ፣ ካብቲ ዝጸናሕኩ ዓለም ወጺአ ኢንጆይ ይገብር ገለ ኮይኑ ይስምዓኒ። መጽሓፍቲ ተንብብ ኢኻ? እወ፣ ብዓቕመይ የንብብ። ሕራይ፣ ናብ መጽሓፍቲ ክንኣቱ ኢና። ካብዘን ኩለን ዘንበብካየን መጽሓፍቲ ወይ ኣንቢበየን ዝበልኩ፣ እዚኣ ቀይራትኒ እያ ንውሽጠይ ወይ እዚኣ ዘዕገበትኒ ድርሰት እያ ትብላ ጽሕፍቲ ወይ መጽሓፍ? ብጣዕሚ ብልቢ ዝፈትዋ መጽሓፍ ኣላ። ከምዚ ኣነ ኮይኑ እዩ ዝስምዓኒ፣ እቲ ደሎ ካራክተር ገለ። ኤኒወይ፣ ሽም ኣቦና ከኣ ሓደ ኣብቲ ካብ መጽሓፍ ግርም እዩ ዝብለኒ። ዓቢዱ ዶ ትብልዎ ትብል መጽሓፍ ኣላ። ናይ በየነ ሃይለ መጽሓፍ። ኣብኡ ደሎ ካራክተር መዝገበ ኣማኑኤል ይበሃል። ኣነ ኣሌክሳንደር ኣማኑኤል፣ እሱ ገለ። ሕጂ እታ መጽሓፍ ከንብባ ከለኹስ፣ በቃ፣ እቲ ኣብ ርእሲ ኣርት ኣብኡ ደሎ ቀራጺ ገለ እዩ እቲ ካራክተር። ኣብ ርእሲ እቲ ሞያኻ ዘለካ መስዋእቲ ክትገብሮ ዘለካ ገለ እዩ ዘርእየካ። ኣብኡ ዘሎ ካራክተር ዳርጋ ንዓይ ጀማዓይ ቤተሰበይ እዩ ገለ። ኣይርስዖን፣ ምሽ ኣሎ። ልዕሊ፣ በቃ፣ እቲ ጸሓፊ ልዕሊ እቲ ጸሓፊስ ምሳይ ደዕልሎ እዩ ዝበዝሕ ኮይኑ እዩ ዝስምዓኒ። ብጣዕሚ ካብ ምፍታው ንላዕሊ ንብዙሓት ሰባት ገዚኤ ከም ህያብ ድሃብኮም ኣለዉ። ዓቢዱ ዶ ትብልዎ መጽሓፍ፣ ኣብ ገዛና ደየንበባ የለን፣ ብሰንከይ ማለት እዩ። ምሸት ምሸት ኩርይ ተኢለ ንዓ ሒዘ ወይ ብስራሕ ገለ ተኾይንካ እሱ ተንብቦ ገለ፣ እቲ ካራክተር ደስ ክብለካ ማለት እዩ። ዓቢዱ ዶ ትብልዎ መጽሓፍ ማለት እዩ። ገዛና እንድሕር ደሞ እትው ኢለ መዝገበ መጺኻ እብሉኒ ነይሮም ገለ። ኣብኡ ደሎ መጽሓፍ ካራክተር ትፈልጣ ኢኻ እታ መጽሓፍ፣ ኤኒወይ። ኤኒወይ፣ ዝፈትዋ መጽሓፍ ንዓይ ላይፈይ ከምዚ ነኺስካ ንኽትከይድ ኣብቲ ሞያ ገለ ዝገበረትኒ እያ። ዝፈትዋ። ሕራይ እምበኣር፣ እንዳሰተና፣ ዝኸበርኩም ተኸታተልትና፣ ድሕሪ ውሑዳት ደቓይቕ ክንምለሰኩም ኢና። ደራስን ዳይሬክተርን ኣሌክሳንደር ኣማኑኤል፣ ብዘይካ ናይ ሲነማታት ፊልምታት፣ ናይ መድረኽ ቲያትራትን ክሊፓት ዳይረክት ዝገበርካዮ ኣሎ። ናይ መን ናይ መን ዳይረክት ኢኻ ጌርካ? ገሊኦም እኳ ረሲዖም፣ ግን ናይ በዓል ጅምዕ ዝበሃል ሓንቲ ዓረብ ክሊፕ፣ ናይ ሌላ ክፍሎም ሰለስተ ድየን ገለ ክሊፕ፣ ሓደ ተመስገን ዝበሃል ከኣ ናይ ሓው ምሕሬ ምሕረተኣብ ሚካኤል ናቱ እውን ሓደ ኣርባዕተ ሓሙሽተ ክሊፓት ዳይሬክት ገይረ። ኣብዚ መጺአ እውን ገለ ክሊፓት ዳይሬክት ዝገበርክዎን ኣሎ፣ ዝሰራሕክዎን ኣሎ። ሕራይ፣ ንእሽተይ ካብቲ ኣብ ጉዕዞ ጥበብ ዘጋጠሙ ገለገለ ነገራት የላእኸኒ ኣሎ መሴጅ ሕተቶ ተባሃልኩ ማለት እዩ። ኣብ ሓንቲ ናይ መድረኽ ድራማ ሓንቲ ኩርኩር ነይራ። እስኪ ከመይ እያ? ኣመጻጽኣ ከመይ እያ? እንታይ እያ? እንታይ ኣጋጢማ? ናይስ። ብዛዕባ ኮርባርያ ትበሃል ኣብዚ ከባቢ ደቀምሓረ ዓዲ። ዓዲ። እዋ። ናታ እቲ ብኸመይ መጺኡ እቲ ዛንታ ናይ ኮርባርያ ገለ ዝበሃል እዩ። ምስ መድሃኔ ወዲ ዘሞ ዓርከይ ምስኡ ናብ ኮርባርያ ከድና ሪሰርች ጌርና ገለ ኢና ነታ ዛንታ ኣምጺእናያ። እታ ዛንታ እናሰራሕናያ ከለና ዝከረኒ ናብ ቲያትር ቀይርናያ። ዓቢ ስቴጅ እዩ፣ ኣብ ውድድር ዝነበረሉ ግዜ እዩ። ሽዑ ኣነ ዳይሬክት ይገብራ ነይረ። ወዲ ዘሞ ነቲ ጽሑፍ ዳርጋ ጽቡቅ ገይሩ ባህላዊ ጽሑፍ እዩ ጽሒፎ። ተመሲጥና ኢና ንሰርሖ። ብጣዕሚ ደስ ድብል ገለ እዩ። ካብኡ ኣብቲ ቲያትር እናሰራሕናዮ ከለና ኣብ ላይፍ ማለት እዩ ኣብ ስቴጅ ኩርኩር ተድልያ እቲ ካራክተር ኣግነ ዝበሃል ካራክተር ኩርኩር ሒዙ እዩ ናብ ስቴጅ ዝኣቱ። ኪዲ እስኪ ማይ ድለይ ገለ ኢልዋ፣ ማይ ፈልጊ ገለ እዩ ድብላ። ሽዑ ግዜ በቲ ቋንቋ ይመስለኒ ማይ ሩባ ክትደሊ ኢላ ከይዳስ ማይ ጠልቅያ እያ ትመጾ እቲ ዛንታ። ሕጂ ኣብ ስቴጅ የለን ሩባ። ደፊኡ ሓዲግዋ ናብቲ ስቴጅ ትወጽእ። ሽዑ ልክዕ ናባይ ምስ መጸት ነታ ኩርኩር ቆብ ኣቢለ ኣብ ሻንኬሎ ኣጥለቕ ኣቢለ ከልቢ ከማን ክፈርሕ መዓት እየ ብነብሲ። መጽያ ናባይ ኣጥለቕ ኣቢለ ኣጠልቅየያ ማለት እዩ። ሽዑ ኣመዓራርየ ከምዚ ገይረ ብእግረይ እየ ድሃርማ። መቸም ኮረብረብ እንዳበለት መጽያ ማይ ረኺባ ኢሉ እቲ ካራክተር ሽዑ ማይ ክሰቲ ናብኡ ድመጽእ። ነዛ ኩርኩር ክንደሊ ደይዘርናዮ የለን። በቃ ከማ ምሽ ኣሎ ዋላ ከምዚ ኦልድ ስታይል ገለ ክትከውን ኣለዋ እታ ኩርኩር ገለ መቸም ኣጥሊቐ ኣውፅኤያ ዝገረም። ያ። ናብ ካልእ ሕቶታትና ክንከይድ ኢና። እሞ ምስ ግዜና ኣንጻር ክንከይድ ምእንቲ ምስቲ ግምት ኣብ ግዜ ተዓሽመት ኢና። ንኣዲስ ኣበባ ንእቶ። ኣዲስ ኣበባ ኣቲኻ። ኣዲስ ኣበባ መጀመርያ ኣዲስ ኣበባ ከመይ ተቐቢላትካ? ገርመካ እዩ በቃ ኩሉ ግዜ ዓድኻ ዓድኻ እዩ። በቃ ጽቡቕ፣ ኣነ መጀመርያ በቃ ኣርት ለሚድካ ኣብ ደይትፈልጦ ዓዲ መጺኻ ገለ ፈዘዘዘዝ ቋሓመም እዩ ኮይኑኒ መቸም። በቃ ኣይትረኣየኒ፣ ኤኒወይ ርኢኻኒ ኢኻ። ላይፍ ኣይኮነን መጀመርያ ዝነበርኩሉ ከባቢ ሓደ ዓመት ማለት እዩ። ምስ ሓደ ዓርከይ ገዛ ተኻሪና ገለ። ጽቡቕ ላይፍ ኣይኮነን ስደት። ትናፍቕ ኣዴኻ ገለ ገለ። ከባድ ዓመት ነይራ እታ ናይ መጀመርያ ዓመት ማለት እዩ። ሳሊፍ እያ ደሓን፣ ኩሉ ሰብ እዩ ድሕልፋ እታ ናይ መጀመርያ። ንዓይስ ማራ ተሪራትኒ እያ ነይራ። ኣለዋ ኣጋጣሚታት ኣብኡ። ባኒ ክንሸይጥ ጀሚርና ምስ ዓርከይ። ካብ እንዳ ፎርኖ ባኒ ኣምጺናስ ነዝውር ነይርና ባኒ ገለ። ስጋብ ከምዚ ርኢና ማለት እዩ። ኣታ ኣነስ እቲ ዳይሬክተር እቲ ደራሲ ገለ እንዳበልካ ንነብስኻ ባኒ ከኣ ተዝውር ገለ። ሕጂ ላይፍ ከምኡ እያ። እሱ እዩ ከኣ እቲ ሞያ እቲ ኣርት ገለ ማለት እዩ። ባኒ ሸጥና። ሳሚ ዝበሃል ዓርክና ሳሙኤል በየነ፣ ንሱ እውን ተዋሳኢ ገለ እዩ። ሳሚ ትፈልጦ ኢኻ፣ ምስ ተሪር ላይፍ ኣሕሊፍና፣ ናይ ገዛ ክራይ ትስእን ገለ መለ፣ ከይትሰርሕ ኣይትፈልጦን ኢኻ፣ እታ ዓዲ ቋንቋ የለን ገለ፣ ብዙሕ ተሸጊርና ሓሊፍና። ኤኒወይ ተራር ነይራ፣ ከምኡ ኢልና ንሕልፍ። ኣዲስ ኣበባ ኣቲና ከምዚ መሰናኽላት፣ በቃ ናይ ህይወት ፈተነ ተሓሊፉ። ቀዳመይቲ ንስራሕ ኣብ ኣዲስ ኣበባ ኢድካ እምበር ክተብር ከለኻ ዝጀመርካዮ ስራሕ እንታይ? ክሊፕ ብጥርሑ ዳይሬክት ገይረ። ብጥርሑ ክሊፕ። ብጥርሑ። ናፊቐ ሽዑ እቲ ሞያ። ዓወት ሽሙን ነይሩ። ከማይ ስደተኛ እዩ። ቅርሺ የብለይን በቃ ኢልና። ካሜራማን ጥራይ ተኸፊሉ፣ ብምሉእ ሰብ ክሊፕ ሰሪሐ፣ ገለ ኣስተንፊሰ፣ ደስ ኢሉኒ፣ በቃ ቤላ ደቂሰ ሽዑ። እቲ ሞያ ትናፍቖ ገለ ዝነበርካ ሰሪሕና ብሽዑ። እታ ድሕሪ እታ ክሊፕ ኣይጸናሕኩን። በዓል ፉኣድ፣ ኩሎም ኣብዚ ዝነበሩ ስነ ጥበባውያን ቤላ ተቐቢሎምኒ። ምስኦም ሓደ ሓደ ስራሕ ሰሪሕና። እዋ፣ ናይ ኤደን እውን፣ ኤደን ገብረስላሴ ዳይረክት ጌርኩም ሽዑ። እዋ፣ ናይ ኤደን ኣብርሃም ገረመድህን ሰበይቱ ወሰን ትብል ክሊፕ ብሓንሳብ ምስ ፉኣድ ዳይሬክቲንግ ሰሪሕናዮ። ሽዑ ብድሕሪኡ ናይ ሬድዮ ድራማ ሰሪሕኩም ነይርኩም መስለኒ። ያ፣ ናይ ሬድዮ ድራማ ከባቢ ን3 ወርሒ ተኸታታሊ ዝኸውን፣ ሽዑ ጽሒፈ ሰሪሕና ማለት እዩ። ናትካ ድርሰት እዩ ነይሩ? ያ። ኦኬ፣ ሽዑ ዳሕራይ ናይ ሬድዮ ድራማ እዚ ምስ ተሰርሐ፣ ዳሕራይ ዳርጋ ኣብ ኣዲስ ኣበባ ምስ ኣርት ከም ብሓድሽ እዩ ምብጋስ ምጅማር ኮይኑ። ከም ኣብ ኣስመራ ክንደይ ህይወት ኣሕሊፍካ፣ ንኣርት ክንደይ መስዋእቲ ከፊልካ መጺኻስ፣ ኣዲስ ኣበባ ኸኣ እንደገና ሲዝን፣ ካልእ ሲዝን መስዋእቲ ንኣርት ነይሩ። ድሕሪ ናይ ሬድዮ ድራማ እንታይ ኢኻ ሰሪሕካ? ድሕሪ ናይ ሬድዮ ድራማ ምስራሐይ ናይ ስቴጅ ድራማ ሽዑ እስኪ ጸዳል ፓርት 2 ገለ ኢለ ንጸዳል ብትያትር ከቕርባ ጀሚረ። ሰሪሕናያ ኸዓ ኣብ ሓደ ስቴጅ ኣቕሪበ እያ እታ ድራማ ማለት እዩ። ግን ኣብ ኣዲስ ኣበባን ኣብ ካምፕ ናይ ስደተኛታትን ሽዑ ብዑደት ኣርኢናያ። እታ ትያትር ትዝክር ኢኻ ነርካ ኢኻ እስኻ እውን ቀሪባ ነይራ እታ ስራሕ። ሽዑ እጂ በቃ እንዳዕደካ ነቲ ኣሽሙ ተላሊኻ ኣዲስ ኣበባ ናብ ፊልም ስራሕ ኣቲኻ። ኣብ ኣዲስ ኣበባ ቀዳመይቲ ፊልም ዝሰራሕካ እንታይ? ሽዑ ግዜ ኣብ እቲ ድሕሪ ዝበልኩኻ ናይ ትያትር ናይ ስቴጅ ምስራሕና ናብ ፊልም እንዳኣተኹሉ ሽዑ ኣብ ኣለና ቲቪ መቐረት ትብል ፊልም ተኸታታሊት ናይ ዩቲዩብ ቻነል ማለት እዩ መቐረት ንዓ ከቕርባ ጀሚረ። ጽቡቕ ስራሕ ከ ሰሪሐ። ዝኸበርኩም ተኸታተልትና፣ ናይ ተኸታታሊት ድራማ መቐረት ኣብ ኣለና ቲቪ ትፍኖ ዝነበረት ደራስን ዳይሬክተርን ኣሌክሳንደር ኣማኑኤል እዩ። ምናልባት ገጹ ርኢኹምዎ ኣይትፈልጡን ትኾኑ፣ ዝያዳ ሌላ ንሱ እዩ። መቐረት ከመይ ዕጋበት ሂባትካ? ከመይ ተቐባልነት ነይሩ ኣብ ህዝቢ? ያ፣ መቐረት ንዓይ ብጣዕሚ ከምዚ ንውሽጠይ መቐረት ዳሃበትኒ ስራሕ እያ። እምባ ክነግረካ ኣይክእልን እየ። ኦዲየንስ ብጣዕሚ ህዝቢ ነይርዋ። ስጋብ ሕጂ ዋላ እቲ ቪወርስ ክሪኦ ከለኹ ንዓይ የሰንብደኒ እዩ። 900,000 ገለ ይበጽሕ። ክሊፕ፣ ከምዚ ናይ ክሊፕ እዩ በቃ። እቲ ብጣዕሚ ሰብ ርእይዋ እዩ። ጽቡቕ ስራሕ ነይሩ፣ ኮሜዲ ነይሩ፣ ከምዚ ሲትኮም ኮሜዲ ስለ ዝነበረ ኦዲየንስ ብጣዕሚ ይጽበዮ። ከም ተኸታታሊ እውን ኣይኮነን እቲ ደሐጉሰካ። ሓንቲ ፓርት ሓንቲ ፊልም እያ ንርእሳ፣ ሓንቲ ፓርት ከምኡ እያ ነይራ። እና ህዝቢ ብጣዕሚ ይፈትይዎ ነይሩ። ንዓይ መቐረት እያ ዳርጋ ሽመይ ቁሩብ ዶ ክኸውን ምስ ህዝቢ ተላልየላ ኢለ ይሓስብ ማለት እዩ። መቐረት ቤላ፣ መቐረት ቤላ ስለ ዝብሉኒ፣ ካብቲ ካልእ ስራሕሲ ገለ ኢላ ይሓስብ ማለት እዩ። በዓል ፍቕሪ ተወሊዱ እውን ተራእዩ፣ 700,000 ገለ በጺሑ እዩ። ኣብቲ ቻነል ኣብ ሓለንጋድያ ገለ እያ ተሰቒላ ዘላ፣ ግን ዝያዳ ግን ምስ ህዝቢ ዘቀራረበትኒ፣ ህዝቢ ዝጠመታ ፊልም ገለ እያ መቐረት ፊልም ማለት። ጽቡቕ። ሕጂ እንታይ ድብል ዘረባ ኣሎ? መቐረት ተቋሪጻቶም እያ፣ ኣይወደአትን። ወዲኣ ድያስ ኣይወደአትን። ህዝቢ ብጣዕሚ እዩ ተሻቒሉ ነይሩ ብመቐረት። ዝኾነ ሰብ ክረኽበካ ከሎ መቐረት ከምዚ ኮይና፣ ሕጂ ረብሪቡ እንተዘይገዲፎ ቀጻሊ ብዛዕባ መቐረት ነይሩ። እንታይ እዩ እቲ ምኽንያት ነይሩ እንድሕር ተቋሪጻ? እንድሕር ተወዲኣ ኮይና ኸኒ ብኸመይ ዓይነት ኣወዳድኣ ድያ ተወዲኣቶም ነይራ? ንህዝቢ እንታይ ትብሎ? ያ፣ መቐረት ድቋረጽ ገለ ኣይኮነን። ጀሚሩ ዝቋረጽ ገለ ፊልም ኣይኮነን፣ ተኸታታሊ ፊልም ኣይኮነን። መቐረት ሽዑ ናይ ባጀት ጸገም ኣጋጢማ ተቋሪጻ ነይራ። መቐረት ጥራይ ደይኮነ፣ ዋላ እቲ ቻነል እውን ተቋሪጹ ነይሩ። ኣላ ኣብ ልበይ ኣይተቋረጸትን ክብል ደልየ ማለት እዩ። ሕራይ። ኣለከ፣ ሕራይ፣ ካብዚ ኩሉ ሽዑ መቐረት ተሰሪሑ፣ ብድሕሪኡ ብዙሕ ስራሕ ተሰሪሑ እዩ ድሕሪ መቐረት። እንታይ እንታይ ተሰሪሑ ስጋብ እዛ ደለናያ መዓልቲ? ብዛዕባኦም ከዓ ገለ ነገር ትንክፍ ትንክፍ። ቅድሚ ናብዚ ሕቶ እዚኣ ቅድሚ ምምላስካ ግን፣ ካብ መቐረት እዚኣ በቃ ዝፈትዋ ፓርት እያ እዚኣ፣ እዛ ሲዝን እዚኣ፣ እዚኣ ፓርት እዚኣ ትምስጠኒ እያ ዝበልካያ ኣብ ፓርት ክንደይ ኣላ? ንተዓዘብትና ከዓ ንእሽተይ ኣርእይ ክነብሎም። ፓርት 5 ድያ ገለ እያ። ከምዚ እቲ ካራክተር ኣቶሚክ ቦምብ ገለ እዩ ድብል። ሓንቲ መስርሒ ኣቶሚክ ቦምብ መጽሓፍ ኣተኣታትየ ኣለኹ ገለ ኢሉ እዩ ድዕልል እሞ፣ በቃ ከምዚ ሓቂ ይመስል ሽዑ ይጎልሕ። እቲ ድራር ድብል ካራክተር ኣብ መቐረት ዘሎ ማለት ፓርት 5 ኤኒወይ እታ ሕራይ፣ ዝኸበርኩም ተኸታተልትና፣ መቐረት ፓርት 5 ንእሽተይ ቁንጭል ኣቢልና ክነርእየኩም ኢና። ተመሊስና ክንመጽእ ኢና። ዕላል ምስ ከዋኽብቲ ወለዶይ። ዕላል ምስ ከዋኽብቲ ወለዶይ።